ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ኣብዚ ጉዕዞ ህይወትና ብፍላይ ንሓበሻ ስድራ ቤታት፣ ሓዳራት፣ ፍቕሪ ኣብዚ ምዕቡል ዓለም ብቐንዱ ሓደ ካብቲ ዓቢ ማሕለኻ ኮይኑ ብዙሕ ጸገማትን ብድሆታትን ዝፈጥር ዘሎ ኣርእስቲ ኢና ክንርኢ። ሎሚ ንሪኦ ኣርእስቲ እዚ ነገር እዚ ብዙሕ ግዜ ኣብ ደቂ ኣንስትዮ ዝረአ ባህሪ እዩ። ኣነ ንባዕለይ እኹል ተመክሮ ዘለኒ ኣብዛ ኣርእስቲ እዚ፣ ስለዚ እዛ ክዛረባ ዘለኹ ካብ ተመክሮ ዝመፀት እውን እያ። ስለዚ ኣብ ጉዕዞ ፍቕሪ፣ ኣብ ጉዕዞ ሓዳር ደቂ ኣንስትዮ ናይ ሓበሻ ብፍሉይ ዝገብርኦ፣ ኩሉ ግዜ፣ ኩለን ኣይብልን እየ፣ ግን ሓደ ሓደ ዝገብርኦ ዓቢ ጌጋ ንሳተን ንጥቕመን ዝገብርኦ ዘለዋ እዩ ዝመስለን። ቀንዲ ግን ንዕዐን ዝሃሲ ጸገምን ጌጋን ጉድለትን ኢና ክንርኢ። መቸም ሓንቲ ጓል ኣንስተይቲ ምስ ሓደ ወዲ ብፍቕሪ ምስ ተራኸበት ብዙሕ ግዜ ንሓዋሩ ምስኡ ክትቅጽል እያ ትደሊ። ሰናይ ምንዮትን ጽቡቕ ሓሳብን ድማ እዩ። እቲ ኣተዓባብያ ናይ ሕብረተሰብና እውን ከምኡ እዩ ዝብል። ጓል ምስ ሓደ ምስ ተራኸበት ምስኡ ክትቅጽል፣ ሓዳራ ክትገብር፣ ዋላ ንወዲ እውን ከምኡ እዩ ጽቡቕ። ሓደ ሓደ ግዜ ግን ኣብ ጉዕዞ ህይወት ከይትሳነ ትኽእል ኢኻ፣ ከይትሰማማዕ ትኽእል ኢኻ፣ ንሓድሕድካ ዝተባሃልካ ከይትኸውን እውን ትኽእል ኢኻ። እዚ ነገር እዚ ከጋጥም ከሎ ደቂ ኣንስትዮ ነቲ ዘሎ ኩነታት ኣክንዲ ምቕባልን ነገራት ከም በቲ ኖርማል መንገዲ ክኸዱ ክንዲ ምፍታንን ነቲ ወዲ ንምሓዝ ተባሂሉ ዝግበር ስጉምትታት ወይ ከዓ ጌጋታት ዓቢ ጸገም ንዕዐን ነቲ ወዲ ነቶም ኣብ መንጎ ንዘሎ ህይወት ንኹሉ ዓቢ ቻለንጅ እዩ ዝፈጥር። ስለዚ ኣብዛ ሎሚ ንሪኣ ገለ ገለ ደቂ ኣንስትዮ ከም መትሓዚ ወይ ከዓ ከም ሓደ ንወዲ ንኸይከደካ ንኸይከይድ ከም መትሓዚ ኢለን ዝሓስብኦ ነጥብታት ኢና ክንርኢ። እዚ ነጥብታት እዚ ቀስ ኢልና ውሽጢ ክንሪኦ ኢና። ኣዝዮም ኣገደስቲ ነጥብታት እዮም። ናይ ወዳት እዚ ርድኢት ንክንገብር ካብ ተመክሮ ሸር ዝገብር ዘለኹ። ብፍላይ ኣብዚ ሕጂ ዘለኹ ዘይኮነስ ቅድሚቲ ቲና ካልእ ርክብ እውን ነይሩኒ እዩ። ስለዚ ዝያዳ ካብኡ ዝተምሃርክዎ ነገራት ካብ ካልእ ዝተዓዘብክዎን እየ ሸር ክገብር ማለት እዩ። ሶ እዚ ብሓፈሻ ንዓይ ዘጋጠመ ዘይኮነስ ብሓፈሻ ዝርእዮ እውን እዩ እዚ ነገራት እዚ ማለት እዩ። ሶ መጀመርያ ጓል ኣንስተይቲ ምስ ወዲ ምስ ተራኸበት እሞ እቲ ኣጋጣሚ ርክብ ናቶም እቲ ወዲ ምስኣ ክቐጽል ከም ዘይደሊ ምስ ፈለጠት፣ ብዙሓት ለባማት ምሳይ ክትከውን ዘይትደሊ እንተኾይንካ ጻዕዳ ይጽናሓካ ኢለን የፋንዎ እየን። Which is good። እዚ ኢኻ ክኸውን ዝግብኦ። ሓደ ሓደ ደቂ ኣንስትዮ ግን እንተስ ካብ ዘይምፍላጥ እንተስ ድሕሪ ሕጂ ኣይኮነለይን እዩ ገለ ካብ ዝብል ጌጋ ርድኢት ዘየድሊ ውሳነታትን ጉድለታትን ክገብራ ይደልያ። ነቲ ወዲ ንምሓዝ ድማ እዚአን ሕጂ ንርእየን ክንርኢ ኢና። ቁጽሪ ሓደ እንታይ ክገብራ ይፍትና? ገለ ገለ ኣዋልድ ምስቲ ወዲ ምናልባት ከይገድፈን ካብ ኮሎ ጌና ኣብ ጽቡቕ ከሎ እውን ስለ ዝፈርሃ ምስ ስድራ ቤቱ፣ ምስ ወለዱ፣ ምስ ኣሕዋቱ ጥቡቕ ዝኾነ ዝምድና ክፈጥራ ይጅምራ። እዚ ሕጂ ብመሰረቱ ኣዝዩ ጽቡቕ ነገር እዩ። Okay, this is a very very important step። ኣበይ ግን ጌጋ ይረአ? ሓደ ሓደ ግዜ ኣክንዲ ምስቲ ወዲ ጸገማትካ ኩሉ ነገራትካ ምስ ስድራ ቤቱ፣ ምስ ኣሕዋቱ፣ ምስ ገለመሊኡ ጥራይ ዲስካስ ክትገብሮ ምፍታን። ኣብዚኣ ነጥቢ እዚኣ እንታይ ንርኢ ኣለና? እዚ ወዲ ንሱ እዩ ምሳኺ ክነብር መዲቡ ዘሎ። ኦኬ፣ ሽግር እንተለኪ፣ ጸገም እንተለኪ መጀመርያ ምስኡ ኢኺ ክሰማምዕ ዘለኪ። ምስ ሓፍቱ ወይ ምስ ኣዲኡ ወይ ምስ ኣቦኡ ወይ ምስ ሓዉ ወይ ምስ ኣኮታቱ ምስ ኣዕሩኽቱ ይኮንክን ክትመያየጢ ዘለኪ። ምስኡ ኢኺ ክትረዳድኢ ዘለኪ። እዛ ትሪክ እዚኣ ሕጂ ስለምንታይ ይጥቀማላ? እንድሕሪ ምስ ስድራ ቤትካ ጥቡቕ ዝምድና ጌራ እታ ጓል ማለት እዩ። ኣወዳት እውን ዝጥቀሙላ ኣለዉ እዚኦም። እዚኣ very very critical ነገር እያ። እንድሕሪ ምስ ስድራኻ ጥቡቕ ዝምድና ኣለዎም ኮይኑ ንስኻ ምሶም ዝኾነ ውሳነ ክትውስን ተወሲንካ ምስ ስድራኻ እውን ጸገም ክህልወካ እዩ። So ንስድርኡ ክብል እንተሓመቐ ጸቕጢ ስለ ዘለዎ ኣብዚ ህይወት ክቕጽል እዩ። እዚኦም ከምዚኦም ዓይነት ሰባት ብፍላይ ደቂ ኣንስትዮ ምስቶም ስድራ ቤትካን ኣዕሩኽትኻን መላእኽቲ እየን ዝመስላ። በቃ ብጣዕሚ ጥዑያት። ሕጂ እንታይ ዝብል ዘረባ ትሰምዕ? እዚኣ ዳ መልኣኽ እንድያ፣ እዚኣ እንታይ ጉድለት ኣለዋ፣ እዚኣ እንታይ ጸገም ኣለዋ፣ ከምዚኣ እኮ ኣይትረክብን ኢኻ፣ ከምዚኣ ዘኽብረካ እኮ የለን ዝብል ዘረባ ክስማዕ ይጅምር ማለት እዩ። እቲ ሓቂ ግን እታ ሰብ እቲኣ ምስ ካልኦት ሰባት ከምኡ ክትከውን ትኽእል እያ። ምስቲ ወዲ ምስኣ ዝነብር ዘሎ ወይ እቲ ወዲ ምስኣ ምስታ ጓል ምስኡ ትነብር ዘላኸ እንታይ ዓይነት ሰብ እዩ? ምኽንያቱ እቶም ዝነብሩ ዘለዉ ጥራይ እዮም ዝፈልጥዎ እዚ። So እዚኣ ሓንቲ ካብቲ ብመሽጎራጉር መጺኻ ነቲ ሰብ ክትሕዞ ዝግበር መጻወድያ እዩ፣ ሸረኽ እዩ። ምኽንያቱ እቲ ቅኑዕ መንገዲ ምስቲ ምሳኻ ዝነብር ዘሎ ብሰላምን ብፍቕርን ብስኒትን ብምርድዳእን ጸገም ክገጋጥም ከሎ ድማ ቀዳምነት ምስኡ ተረዳዲኻ ኢኻ ክትፈትሖ ዘለካ። ካልእ ኩሉ ነዚ ከይገበርካ ብጎቦ ጎቦ ዝግበር ኩሉ ንዓይ ቅኑዕ ኮይኑ ኣይስምዓንን እዩ። ነቲ ሓቂ ወይ ከዓ ነቲ ኩነት ንኸይትገጥም ዝግበር መህደሚ ምዃኑ እውን ይስምዓኒ ማለት እዩ። So ምስ የዕሩኽን ምስ ስድራ ቤትን ምስ ኣዴኻ ምስ ኩሎም ኣዝዩ ጥቡቕ ዝምድና፣ ምሳኻ ግን ክረዳድኡ ዘይክእሉ ሰባት እዚኣ ቸክ ክንገብራ ክንክእል ኣለና። ከም መፃወድያ ዝጥቀሙላ መሳርሒት ምዃና። ምክንያቱ ናይ ብሓቂ ፍቕሪ ተኾይኑ ምስቲ ተፍቅሮን ምስቲ ምሳኻ ዝነብር ዘሎ ኢኻ ስኒት ክትገብር ዘለካ። ድሕሪ እዩ ወላ ኣምላኽ እውን ከምኡ እዩ ዝብል። ምሳኻ ዘሎ ሰብ ዘየፍቀርካን ዘየኽበርካሲ ምስ ጓና ዘሎ ኣብ ርሑቕ ዘሎ ከፍቅርን ይሓልን እየ እንተበልካሲ ያ ውፁእ ሓሶት እዩ ክኸውን ዝኽእል። So ቀዳመይቲ ነጥቢ ሪና ኣለና። ካልኣይቲ ነጥቢ ኣብዚኣ ሕጂ ትረኣይ ሓሳብ እታ ጓል ኣንስተይቲ ኣዝያ ምትእምማን እንተዘይብላ መርዓ ግበረለይ፣ ሓዳር ግበረለይ፣ ሕፀ ግበረለይ፣ ውራይ ግበረለይ ኣይውዳእን እዩ። So ሕፀ ግበረለይ ክመፅእ ይኽእል እዩ፣ ሕፀ ክግበር ይኽእል እዩ። ድሕሪኡ ወለድና ይላለዩ፣ ስድራ ቤት ይላለዩ፣ ክመፅእ ይኽእል ይግበር። ሽዑ ሕፀ ይግበር፣ ሽዑ ገለ ሓማውቲ ይግበር፣ መርዓ ይግበር። ናይ መርዓ ምስ ተገበረ ናይ መንግስቲ መርዓ የድልየኒ እዩ። So like really really ብኸመይ ክቆፃፀሮ ዝኽእል ኮንፊደንስ ዘይብሉ ሰብ ኩሉ ግዜ መዓት እስር ቤት እዩ ክፈጥር ዝፍትን። ሓደ ሓደ ግዜ እንታይ ዝብል ርዲት ኣለኒ፣ ኩሉ እዚ ናይ መርዓ ዝግበር ተሪኻዮ ካብ ቅኑዕ ልብኻ ዘይግበር ተኾይኑ ንሰብ ኣብ መፃወድያ ንምእታው ኢልካ ዝግበር ኮይኑ ይስምዓኒ። ኣብቲ ኩሉ ነገርካ መዝግበኒ፣ ኣሃ ከምዚ ግበረኒ፣ እዚ ንፁር እዩ። ከማን ትወድስ ክርዳእካ ኣለዎ። እታ ጓል ኣመና ኣብቲ ኣብኡ ጥራይ ትፀቅጥ ተኾይና ከተስተውዕል ይግባእ። ኣብዚኣ ግን መጀመርያ ከነፅራ ዘለኒ ሓንቲ ጓል ዝኾነ ነገር ከይቀረብካ ምሳኻ ምሳይ ክትቅፅል ትደሊ ተኾይንካ ብመርዓን ብቃል ኪዳንን እየ ምሳኻ ክቐፅል ትብላካ ጓል ዋላ ሓንቲ ፀገም ዘለዎ ቅኑዕ ትኽክለኛ መንገዲ ምዃኑ ምፍላጥ የድሊ። ኦኬ፣ እዚኣ this is very clear። ንሓፍትኻ እቲ ዝወስዳ ወዲ ብኸምኡ ክወስዳ ኢኻ ትደሊ። ኩሉ ወዲ ከምኡ እዩ። ንሓፍቱ ውስድ ኣቢሉ በቃ ምሳ ዓርኩ ኮይኑ ምሳ እንዳደቀሱ ጸኒሖም ገለ ከምኡ ዝደሊ ሰብ የለን። ከምኡ ዝደሊ ሰብ የለን። እቲ ንሓፍትኻ ዘይትደልዮ ኣብ ካልእ ክትገብሮ ድማ የብልካን። ንሱ እቲ ኖርማል ዘረባ። ሓደ ሓደ ግዜ ግን ንሱ ከየጋጠመ እቲ ህይወት ክጅመር ይኽእል እዩ ብዝኾነ ይኹን ምኽንያት። ድሕሪኡ እታ ጓል ኩሉ ግዜ መርዓ ሓዳር ክትብል ንቡርን ኣገዳስን ሕቶን እዩ። እቲ ጸገም ግን ዝተገበረ እንተገበረ ዘይኣክል፣ ካልኣይ ድማ እቲ ወዲ ድልውነት ከም ዘይብሉ፣ ጸገም ከም ዘለዎ ሕራይ ኢሉ ከሎ ዕድል ክወሃቦ ዘይክእል ተኾይኑ፣ ኣመና ጸቕጢ ዝግበር ተኾይኑ፣ ዘዝተገበረ ድማ ወስኸሉ ወስኸሉ እንተሎ እዚኣ ናይ ጥዕና ኣይኮነትን። ምኽንያቱ ኣብ መወዳእታ እኮ ዋላ ቃል ኪዳን ገይሩ እውን እኮ ዝፋታሕ መሊኡ እኮ። ስለዚ እቲ ሰብ ዳይ ንሓንጎሉ ዝገብሮ ዘሎ እምበር እሱ ክኣስሮ ኣይክእልን እዩ። ቃል ኪዳን ስለ ዝገበርካ ወይ ገለ ስለ ዝገበርካ ዋላ ናይ መንግስቲ መዘገጃ ቤት ስለ ዝገበርካ ሰብ ይእሰር ማለት ኣይኮነን። ተደልዩ ገዲፍካ ከይድ ይኽእል። So ኣመና ኣብ ከምዚ ዘተኩር ሰብ ተተኩር ጓል እሱ እውን ሓደ ምልክት ከም መፃወድያ ንኽጥቀመሉ ኮይኑ ይስምዓኒ። ቁፅሪ 3 ክንርኢና ልክዕ ምስዚኣ ዘይትፍለያ እሳ ድማ ወርቂ፣ ሽልማት፣ ገለመለ በቃ ብዙሕ ንዓዓ ዘርብሕ ነገራት ኣመና ትሓትት ጓል እውን። እዚ እውን ከም በለፅ፣ ምኽንያቱ ብዙሕ ኢንቨስት እንድሕር ጌርካ ብኡ እውን ክትእሰር ኢኻ ዝብል ርድኢት ዘለወን ኢለ እየ ዝኣምን ኣነ። ምኽንያቱ ወድን ጓልን ብሓደ ኣለኻ፣ ህይወትካ ፅቡቅ ጌርካ ትፈልጦ ኢኻ። ከመይ ትነብር ኣለኻ፣ እንታይ ፀገማት ኣለካ፣ እንታይ ፀጋታት ኣለካ ትፈልጦ ኢኻ። እንድሕር እታ ጓል ኩሉ እቲ ዘሎ ፀጋ ኣብ ነብሳን ናብ ስድራኣን ናብ ኣሕዋታን ጥራይ ክኸይድ ትደሊ እንድሕር ኮይና፣ እዚኣ ብናተይ ርድኢት በለፀኛ ጓል እያ። ዋላ እቲ ወዲ እውን ከምኡ እንድሕር ኮይኑ በለፀኛ ሰብ እዩ። ምኽንያቱ እታ ህይወትካ ናይ ክልቴኻ ኢኻ። ኣብ ገለ ገለ ዝሰማዕክዎ ወድን ጓልን በበይኖም ፀኒሖም ክልቲኦም ይሰርሑ ነይሮም። ሓዳር ክገብሩ ምስ ጀመሩ እንታይ ሰሚዐ? እታ ጓል ነቲ ገንዘባ ብምሉኡ ናብ ስድርኣን ናብ ገለ ወጋጊና በቲና ጥራይ ጅባኣ ናብቲ ሓዳር ትኸይድ። እዚ እንታይ ማለት እዩ? እቲ ወዲ ኩሉ እቲ ንውራይ ዝግበር ክገብርን ገንዘብ ነቲ ሓዳር ፕላን ክገብርን፣ ንሳ ግን ዘይምልከታ፣ ንዓ እታ መዓልቲ መርዓ ጥራይ ትምልከታ። ድሕሪኡ ዘሎ ህይወት ናቱ ጾር ይኹን። እዚኣ እውን በለጽ እያ። ነናትካ ዕላማታትካ ትኽክለኛ እንተዘይኮይኑ ድማ እዚ ነገራት እዚ ይረአ እዩ። ስለዚ እቲ ወዲ ኣስተኻኺልካ ንኽትሓስብ እዚ ጥበብ እዚ ሒዝካ ኣስተውዒልካ ንኽትከይድ ዝሕግዝ ምኽሪ እዩ እዚ። So ሓንቲ ጓል ብዙሕ ወርቂ ብተደጋጋሚ ወርቂ ሽልማትን ገለ፣ ስልማት ናይ ባህልና ክብሪ እዩ። ንሰበይትኻ ክትስለመልካ ክትፅብቐልካ ክትውቅበልካ ዘይደሊ ሰብኣይ እውን የለን። ብሓፈሻ መብዛሕትኡ ሰብኣይ ሰበይቱ ፅብቕቲ ክትከውን እዩ ዝደሊ። ፅቡቕ ክትክደን፣ ፅቡቕ ክትስለም። እዚ ግን መሰረታዊ ነገር ኣይኮነን። ምስ ግዜ ዝመጽእ እዩ። ቁጠባኻ እናዓበየ ምስ ከደ እናወሰኽካ እናደረብካ እናኣበልካ ትኸዶ ደኣ እምበር ዘይብልካን ተለቂሕካን ተመርቂሕካን ንዓዓ ትገብሮ ኣይኮነን። ተለቂሕካን ተመርቂሕካን ጌርካ ክትፈላለ ከለኻ እኮ ተሸጊርካ ኢልካ ስልማት ክግዛእ ከሎ ኖርማሊ ኣብ ግዜ ጸገምካ ሸጥካ ሽግርካ ክትፈትሓሉ እዩ ስልማት ዝግዛእ። ኖርማሊ ግን ኣብ ብዙሕ ደቂ ኣንስትዮ ሽግረን ሓዳር ኣብ ሽግር ወዲቑ ኢለን ወርቀን ስልማተን ክሸጣ ዝኽእላ ክንዲ ምንታይ እየን ኢልካ እንተሓቲትካ ብፍላይ ኣብዚ ምዕቡል ዓለም not a lot really። So እሳ እውን ሓንቲ ክፋል በለፅ እያ። ኣነ ዋላ ሓንቲ ገንዘብ የብለይ፣ ሓደ 50 60 ግራም ወርቂ ሒዛ ኣላ፣ ዋላ ሓንቲ ገንዘብ የብለይ። እሱ ኸዳ እንታይ ኣለዎ? እንታይ ኣለዎ? ኣብቲ ናቱ ባንኪ ክትማቐልን ገለመለን ሃርገፍገፍ ምባል ይረአ። ወርቅኻን ገለመሌኻን ግን ብፍፁም ነቲ ሰብኣይ ዘይምልከቶ ጌርካ ምውሳድ። So ኣብዚታት እውን ስስዐ ዝርእየሉ ግዜ ኣለኒ። So this is also very important። I hope ኣብ ህይወትካ ካብ ጓልን ካብ ገለን ወይ ካብ ሰብን ክትረክብ ኢልካ ኣይትመነን። ምክንያቱ ብፃማኻ ብርሃፅካ ትረኽቦ ፀጋ እሱ እዩ እቲ ዝኣኽለካ ንዓይ ኮይኑ ይስምዓኒ። ብሓፈሻ ግን ምስትውዓል የድልየ እዩ። እቶም ኣወዳት እውን ከስተውዕሉ፣ ኩሉ ግዜ እታ ጓል ጥራይ ኣይኮነትን ንመፃኢ ትሓስብ፣ ወዲ እውን ከም ዝሓስብ ምፍላጥ የድሊ። ራብዐይቲ ነጥቢ እኳ ብቕድሚት ክትመፅእ ዝግባኣ እያ፣ ግን ደሓን ትፅናሕ ኢለ እያ። ንሳ ኸ እንታይ እያ? ወድን ጓልን ብሓደ ይኸዱ፣ ምናልባት ተዘይተኣማሚና ትወልድ ብዘይ ፍቓድ ናይቲ ወዲ። ከይነገረቶ፣ ምስ ከይተሰማምዐት፣ ከምዚ ኮይኑ እየ፣ ከምዚ ኮይኑኒ፣ ከምዚ ኮይኑኒ፣ ኣጋጢሙኒ ኢላ ጥንሲ ትጠንስ ማለት እዩ። ኣብዚ ሕጂ ከነስተኻኽለሉ ዘለና ተሪር ሓቂ ክንዛረብ ኢና። ሓንቲ ጓል ብጀካ ሳሕቲ ግዜ ብዘይ ፍቓዳ ክትጠንስ ኣይትኽእልን እያ። እንተዘይደልያ ጓል ብሓይሊ ተዓሚፃ ገለመለ ኣሎ እዩ እዚ። ብዙሓት ከ ኣለዋ። I'm really sorry for that። ኣብዚ ምዕቡል ዓለም ዘለዋ ግን እተን ዘይደልያ ኣይደልያን እዩ። ክትወልድ ኣብዚ ግዜ እዚ መደብ የብለይ እንተኢላ ብዙሕ ዕድላት ኣለዋ ነብሳ ክትከላኸለሉ ትኽእል ማለት እዩ፣ ካብ ወዲ ንላዕሊ። ምክንያቱ ሓደ ሓደ ግዜ እቲ ዕድላት ናይ ደቂ ኣንስትዮ ምርጫታት ዘሎ ንኣወዳት እንተዝኸውን ነይሩ ካልእ ፀገም ምኾነ ኢለ እየ ዝብል። ምክንያቱ ኣወዳት ብርክዕ ምተጠቀሙሉ እሞ ፀገም ናይ መፍረ እውን መጋጠመ ኢኻ ትብል። ስለዚ እታ ጓል ኣንስተይቲ ብዙሕ ግዜ እቲ ጥንሲ ከጋጥም ከሎ ኣብ መብዛሕትኡ ግዜ ናታ ድሌት ስለ ዝኾነ እዩ። ብጌጋ የጋጥምን ይብል የለኹን፣ ግን እታ ጓል ንክትጥንቀቕ ዕድላት ኣለዋ። ሓደ ዕድል ዘይኮነስ ብዙሕ ዓይነት ዕድላት ኣለዋ ነብሳ ንክትከላኸለሉ ትኽእል መንገዲ። እዚ ናይ ቤተክርስትያን ስብከት ኣይኮነን፣ እቲ ሓቂ ኣብ ህይወት ዘሎ እዩ። ካብ ፅባሕ ንግሆ ብዘይ መደብ ወሊድካ ንቆልዑ ህይወቶም ምብልሻው ዝኸፍእ ነገር የለን ብኣይ ርድኢት። ሓጢኣት እዩ ገለ ኢልካ፣ ሓጢኣት ተኮይኑ መጀመርያ ኣይትደቅስ፣ ሕማቕ ኣይትግበር። ብዘይ መደብ ኣምፂኻ ንቆልዓ ግን ህይወቱ ብትንትን ከተብሎ ከለኻ ግን ካብኡ ዝኸፍእ ሓጢኣት የለን። ካብ መጀመርያ እቲ ምሳኺ ዘሎ ወዲ ምሳኺ ክቕፅል ምዃኑ 100 ካብ 100 ኣዝየ ኣመና ርግፀኛ እንተዘይኮይንኪ፣ እንተዘይ ኣብ ጥንስን ኣብ ውላድን እንተዘይከድኪ ንዓኺ ይሕሸኪ ካብቲ ወዲ ንላዕሊ። ካብቲ ወዲ ንላዕሊ ንዓኺ ይሕሸኪ። ገለገለ ደቂ ኣንስትዮ ግን ነቲ ወዲ መትሓዚ ክኾነኒ እዩ፣ መትሓዚ ዘይትገብሪ ኢኺ ዝብል ኣዘራርባ ተጠቂመን ብዘይ ፍቓድ ናይቲ ወዲ፣ ብዘይ ድሌት ናይቲ ወዲ ቆልዓ ክወልዳ ይጅምራ። ኦኬ፣ ቀዳማይ ተጋግያ ትብል፣ ተጋግያ ስሒታ ወሊዳቶ። ዘይትደግምሉ ከዓ ትመፅእ እታ ዘረባ። ፅላለ እኮ እዩ ሓደ ሓደ ግዜ። ኣብቲ ቀዳማይ ውላድ ከይተረዳዳእኻ ሕራይ ከይበለ ወይ ድማ ተሓጒሱ ዘይተቐበሎ ሲ ካልኣይ ወሊድካሉስ እንታይ ክብለካ ኢልካ ኢኻ ትገብር ዘለኻ? ንዓይ ኣይርዳእንን ብናተይ ኣተሓሳስባ። ውላድ ጸጋ እዩ። ክልቴኻ ብሓደ ተዕብዮ እንተኾይንካ እዩ ግን ናይ ክልቴኻ ድሌት ምስ ዝኸውን ኢኻ ዝበለጸ ዝኸውን። እዚ ኸኣ ዘፍቅረኪ ወዲ ወይ ዝደልየኪ ወዲ ምሳኺ ውላድን ቆልዑን ከዕቢ ድሌት እዩ። ንክልቴኻ ኣብ ዝምችእ እዋን ማለት እዩ። ስለዚ እዚ ግን ብዘይ ፍቓዱ ብዘይ ድሌቱ ሓደ ሓደ ግዜ ከይሓተትካዮ እውን ኣታሊልካ ዝግበር እውን ስለ ዘሎ ነዚ ጌርካ ፅባሕ ንግሆ ብቁዕ ኣቦ ኣይኮነን፣ ንደቁ ኣይርእን እዩ ገለ እናበልካ ከዓ ምሉእ መዓት ዘረባን ፀርፍን ከዓ ይስዕብ ማለት እዩ። ስለዚ መጀመርያ ባዕልኺ ትውስንዮ እንተለኺ በቲ ሓደ እቲ ወዲ እምቢ ክብል ስለ ዘይክእል ሕራይ ክብል ይኽእል እዩ። ፅባሕ ንግሆ ግን ኣብ ዘይመደቡ እቲኽዮ ንደቁ ኣይርእን እዩ፣ ንደቁ ግዜ ኣይህብን እዩ፣ ገለመለ እናበልካ ብዛዕባኡ ሸፈጥ ምግባር ግን እዚኣ ናይ ነብስና ሓላፍነት ምዝንጋዕ እያ። ሶ ነቲ ወዲ መትሓዚ ኢልካ ኣብ ዘይደልዮ ዘይደልየኪ ዘየፍቅረኪ ከሎ ምሳኺ ክነብር ዘይደሊ ኣብ ገለገሊኡ ወረግ ምስ ካልእ ዝዘውር ምዃኑ እናፈለጥካ ካልኣይ ሳልሳይ ውላድ ትወልድ። ንነብስኺ ኢኺ ትኣስር ዘለኺ፣ ንዑ ይኮንክን። ንዑ ወላ ሓንቲ ክትኣስርዮ ኣይትኽእልን ኢኺ። ስለዚ እዚ ትገብርዮ ዘለኺ ነቶም ቆልዑ ድማ ዓቢ በደል፣ ዓቢ በደል። ምክንያቱ ብዘይ ምርጭኦም ኣብ ዘይደልይዎ ህይወትን ፈተናን ክትእትዎም ከለኻ ማለት እዩ። እዚኣ ብተደጋጋሚ ትረአ ነጥቢ እያ። ሶ ውላድ ጸጋ እዩ፣ ብግቡእ ብትኽክለኛ መንገድን ብርድኢትን እንተኾይኑ ግን ዝዓበየ ሓላፍነት ኣብ ዓለም ውላድ እዩ። ውላድሲ እቲ ዝዓበየ ሓላፍነት ኣብ ዓለም እዩ። ምውላድ ኩሉ ሰብ ይገብሮ፣ በጊዕ ትገብሮ፣ ላም ትገብሮ፣ ጤል ትገብሮ። ቆልዓ ምውላድ ኩሉ ሰብ ክገብሮ ዝኽእል እዩ። እንስሳታት ኩሉ ክገብሮ ዝኽእል እዩ። ጽቡቕ ወላዲ ኮይንካ ምዕባይ እንስሳታት ኣይክእልዎን እዮም። መብዛሕትኦም ሰባት እውን ብዙሓት ኣይክእልዎን እዮም። ውሑዳት ንፉዓትን በላሕትን ዝኽእልዎ እዩ ጽቡቕ ወላዲ ኮይንካ ምዕባይ። ስለዚ ጽቡቕ ወላዲ ንኽትከውን ቅድም ተመሃር፣ ተመሃሪ፣ ንቅሒ፣ ዕበዪ፣ ድሕሪኡ ንውላድ ብቅዕቲ ኣደን ኣቦን ክትከውን ትኽእል። ኣብ መወዳእታ ዝጥቀም ዋላ ሓደ ሓደ ግዜ ድማ ገለገለ ደቂ ኣንስትዮ ማለት እዩ ነቲ ወዲ ካብ ስድርኡ ክንጽሎ ይፍትና። መጀመርያ ካብ ስድርኡን ካብ ቤተሰቡን ካብ ኣዕሩኽቱን ከም ዝንጸል ይገብሮ። ምኽንያቱ ንሳ ጥራይ እያ ዘላቶ። ድሕሪኡ ናብ ዝኸዶ የብሉን፣ ካብቲኦም ተነጺሉ እዩ፣ ንሳ ጥራይ እያ ዘላቶ። እዚኣ እውን ኣብ ሓደ ሓደ ኩነታት ትረአ ባህሪ እያ። ስለዚ ሓንቲ ጓል ይኹን ሓደ ወዲ ካብ ስድራኺ ወይ ካብ ስድራኻ ክትንጽለካ ዝፍትን ዘሎ ጌጋ እዩ። እዚ ማለት እጂ ክልቴኻ ጽቡቕ ዕላማ ከለኻ እቶም ጥቃኻ ዘሎ ቤተሰብ ሕማቕ ርድኢት ክህልዎም ይኽእል እያ። ኣብ መንጎኻ ካብኦም ክትርሕቕ እውን ትኽእል ኢኻ። ይድግፎ እየ እውን ኣነ። ህይወትካ ባዕልኻ ክትመርሕ ኣለካ። ውራይ ኢሉ ግን ወይ ውራይ ኢላ ካብ ስድራኻ ሓንቲ ከይገበሩ ከሎ ንሰናይካ እናሰርሑ ከሎ ካብ ስድራኻ ክንጽለካ ዝፍትን ሰብ ጽቡቕ ሰብ ኣይኮነን። ምኽንያቱ ስድራኻን የዕሩኽኻን ናትካ ነጸብራቕ እዮም። ስለዚ ንዕኦም ዘይፈቱ ንዓኻ ክፈትወካ ዝኽእለሉ መንገዲ እውን ውሑድ ግዜ እዩ። እዚአን ነጥብታት እዚኣተን ሓሙሽተን ብገለገለ ደቂ ኣንስትዮ ብደቂ ተባዕትዮ እውን ኣብ ሓደ ሓደ ኣብ ብዙሕ ኣጋጣሚታት ክግበራ ዝኽእላ ዝግበራ ዘለዋን እዩ። ኣስተውዒልና ንኽንከይድ መንገዲ ህይወትና ከነስተኻኽል ብርድኢት ብምስትውዓል ንኽንነብር ክሕግዛና ዝኽእላ ዝበልኮን እየን። I hope እዚኣ መልእኽቲ እዚኣ ናብ ብዙሓት ደቂ ኣንስትዮ ብፍላይ ንኣሽቱ ኣብ ዘይተደልየ ካብ ጸቢብ ኣተሓሳስባ ዝመጽእ ጌጋ ዝኸዳ ዘለዋ ንኽትበጽሐን ሸር ግበሩለን። ከይተፈራረድና ከይተጸራረፍና ርድኢትና ንምዕባይ ጥራይ ክንሰምዓሉን ክንመሃረሉን ድማ ድሌተይ እዩ። ርእይቶ ናትኩም ክጽበየ፣ ጌጋታት ክህልዎ ክእል እዩ ወይ ዝጎደለ ክህሉ ክእል እዩ። ኣብ ኮሜንት ሰክሽን ክትምልኡሉ እናተማሕጸንኩ እዛ ኣርእስቲ ብዚ ክውድየ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።